ሰላም ካብ ኩሉ ኩርናዓት ዓለም ንመደባት ኣለና ሚድያ ቲቪ ትከታተሉ ዘለኹም ዝኸበርክንን ዝኸበርኩምን ኤርትራውያን ፈተውትን ሎሚ ዕለት 24 ነሃሴ 2022 ዓመተ ምህረት እዩ። ነዚ ኣርእስቲ እዚ ምስ ህሉ ኩነታት ምጅማር ሓድሽ ወራር ኣብ ልዕሊ ህዝቢ ትግራይ ንዝምልከት ምስ ባህርያት ወረርቱን ተግበርቱን ዝምልከት ዛውራይ ዝብል ኣገዳሲ ኣርእስቲ ሒዘልኩም መፅእ ኣለኹ። ክሳብ መወዳእታ ንክትከታተሉ ከዓ ድሕር ዝሓፀር መሰጋገሪት ምልክትታ ክንምለሰኩም ኢና። መሰናፅር ማርከስ ዝኸበርክንን ዝኸበርኩምን ኤርትራውያን ፈተውትን እዚ ኣብ ቅርኒ ኣፍሪካ ወይ ብሓፈሻ ኣብ መንጎ ንህዝቢ ትግራይን ክልተ ወረርትን ክካየድ ዝፀንሐ ጥምጥም ንግዚኡ ጋብ ኢሉ ቀኒ እዩ። እዚ ግዜያዊ ምትህድዳእ ናይ ኩናት ከዓ ነቲ ቀፃል ዝመፅእ ናህሪ ናይቲ ኩናት ሓሸዋ ንምውሳኽ ዘዘለካ ዕጥቂ ንምክዕባት ፖለቲካውን ዲፕሎማስያውን መክሰባት ንምርካብ ዳኣ እምበር እቲ ዝነበረ ደውታ ናይ ሓሶት ወይ መናወራ ወይ ፌክ ምዃኑ ነፍሲ ወከፍ ኣብ ውሽጥን ኣብ ደገን ዘለና ክንዕዘቦ ፀንሐና ጉዳይ እዩ። እምበር ከምቲ ብቀረባ ክንከታተሎ ፀንሐና ናይ ትማል ፍፃሜ ስለ ዝኾነ እዚ ከዓ ኣብ ዝኽሪ ነፍሲ ወከፍ ሰብ ኣሎ። እዚ ኩናት እዚ ከመይ ኢሉ ጀሚሩ? ኣካይዳ ናይቲ ኩናት ኣብቲ መጀመርታ ዝነበሮ እንታይ ይመስል ነይሩ? ገምጋም ምውሳድ ኣገዳሲ እዩ። ቅድሚዚ ዝብሎ ዘለኹ ገምጋም ምውሳድ ኣገዳሲ እዩ ዝብሎ ዘለኹ ግን እቲ ቃል ዛውራይ እንታይ ማለት እዩ? ቁሩብ ከበርህ እዞም ብዕድመ ናይ ዕድመ ሰብ ፀጋ ዝኾንና ደቂ ኣንስትዮን ደቂ ተባዕትዮን እቲ ዛውራይ ዝበሃል ፍሉጥ እዩ፣ ንፈልጦ ኢና። እዚ ሓድሽ ወለዶ ዳርጋ ዝበዝሕ እዚ ቋንቋ እዚ እውን ኣብ ገጠራት ኤርትራ ዝዝረብ ዝነበረ ስለ ዝኾነ ኣፍልጦ ብዙሕ ዘይክህልወኩም ይኽእል እዩ። ዛውራይ ዝበሃል ግን ምስ ማሓጎማ ተኣሳሲሩ ዝኸይድ ጉዳይ እዩ። ማሓጎማ ዝበሃል ኣብ ሕብረተሰብና ሓደ ባህላዊ ሕክምና ልምዳዊ ሕክምና እዩ። እዚ ዛውራይ ዝበሃል ዘሎ ከዓ ልክዕ ምስኡ ተታሓዙ ዝኸይድ እዩ። ኣብ ሕብረተሰብና ገለ ሰባት ይሓሙ፣ ድሓር ምስ ሓመሙ መጥባሕቲ ጌርካ ብማሓጎማ ብቅርኒ ጌርካ ደም ይሰሓብ። ድሓር ከምቲ ባህሊ ዝረግአ ደም ከይዱ ተባሂሉ ሰብ ይጥዒ ይሓዊ። እዚ ሓደ ካብቲ ባህላዊ ወይ ልምዳዊ ሕክምና ንብሎ እዩ። ድሓር እንታይ እዮም ዝብሉ እቶም ወለዲ? እቲ ማሓጎማ መታን መሰረታዊ ሕውየት ክግበረሉ እቲ ሰብ ካልኣይ ግዜ ክሕጎማ ኣለዎ ይብሉ። ሕጂ ነቲ ካልኣይ ግዜ ማሓጎማ እዮም ዛውራይ ኢሎም ዝሰሚዎ። ዛውራይ ማለት ሲ ካብቲ ዝዘውር ዝነበረ ደም ዝጋማጠል ዝነበረ ኣብ ውሽጢ ሰብነት ዝጋማጠል ዝነበረ ሕሙምን ጥዑይን ተፈላለዩ ኣሎ እሞ እቲ ሕሙም ሕጂ ከዓ ዳግማይ ማሓጎማ ወይ ከዓ ዛውራይ ይበሃል። እምበር ሕጂ ብሕብረተሰብና ማሓጎማ እንድሕሪ ፈሊጥናዮ ኣብቲ ካልኣይ ግዜ ዝግበር ማሕጓም ከዓ እንታይ ይበሃል? ዛውራይ ይበሃል። እምበር ኣብዚ ሕጂ ዘሎ ኩነታት ኣብ ግምት ብምእታው ነዚ ሎም መዓልቲ ተጀሚሩ ዘሎ ኩናት ኣብ ግምት ብምእታው ኣለና ሚድያ ቲቪ እዚ ኩናት እዚ ዛውራይ ዝብል ስም ሂብና ኣለና።
ኣብዝ ሓለፈ እቲ ኮይናት ክጅምር ከሎ ዓቕምና ዘፍቅዶ ዝተፈላለየ ትንተነታት ዝተፈላለየ ዜናታት ክንህብ ፅኒሕና ኢና። ካብታ መጀመርታ ኳሓ ዝበለትላ እቲ ኩናት ግዜ ይውሰድ ኣይውሰድ ብዘየገድስ ዝኽፈል ዋጋ ብዘየገድስ ኣብ መወዳእታ ዓወት ናይ ህዝቢ ትግራይ ክኸውን ከም ዝኽእል ዓውልና ተዛሪብና ኢና። ንድሕሪ ተመሊስኩም ኩሉ እቲ ዝነበረ ቪድዮታት ክትሰምዕዎን ክትፍትሽዎን ትኽእል እዩ። ናይ መትከል ጉዳይ እዩ፣ ናይ መርገፂ ጉዳይ እዩ፣ ናይ ዕላማ ጉዳይ ስለ ዝኾነ ብስሚዒት ዘይኮነ ብስነ ፍልጠታዊ ብናይ ኩናት ኣካይዳን ባህርያት ናይቶም መራሕትን ባህርያት ናይቲ ሰራዊትን ባህርያት ናይቲ ህዝብን ኣብ ግምት ብምእታው እዩ። እዚ ኩናት እዚ ከዓ ሕጂ ጀሚሩ ኣሎ። ሎሚ መዓልቲ ዕለት 24 ነሃሴ 2022 ወጋሕታ ሰዓት 5 ኣዝዩ ከቢድ ኩናት ብወገን ደቡብ ትግራይ ጀሚሩ ከም ዘሎ ወታደራዊ ኮማንድ ትግራይ መግለፂ ይብሎ ኣብ ዝተፈላለየ ሶሻል ሚድያ ከዓ ክቀልሓ ኣርፊድ ኣሎ። እምበኣር እዚ ሕጂ ዛውራይ እዩ። ከምቲ ኣቐዲምና ክንብሎ ፅንሕ ናብቲ መሓጎማ እዞም ክልተ ወረድቲ እዚኣቶም ከምቲ ዝሓሰብዎን ከምቲ ዝሃረፍዎን ኣይኮነን። እንታይ ደኣ ተቐርሲሞም ተሪፎም ኣብራኾም ተሃሪሙ ክኸዱ ኣብ ዘይክእሉ ደረጃ ምስ በፅሑ ልክዕ ከምዚ መንገብገባ ዝተሃርመት ደርሆ ወይ መንገብገባ ዝተሃርመት ርግቢት ንቅድሚት ገፆም ክነፍሩ ኣይከኣሉን። ኣብ ሓደ ደው ኢሎም ኣብ ከምዚ ዝኣመሰለ ደውታ ከዓ ሓደ ጥበብ ክምህዙ ግድነት እዩ ነይሩ። ምስ ኣህጉራዊ ኩነታት ኣብ ግምት ብምእታው ምስ ናይ ምዕራብ ሓይልታትን ምስ ናይ ኣሜሪካ ኣብ ዓብኡ ኣብ ግምት ብምእታው እቲ ዝነበረ ሓይሊ ናይ ትግራይ ካብቲ በፂሕዎ ዝነበረ ከባቢ ኣዲስ ኣበባ ንድሕሪት ክምለስ እቲ ዝነበረ ፅቕጥታት ከዓ ብወግዒ ርኢናዮን ሰሚዕናየን ኢና። ብግምት ወይ ብዝበሉና ኣይኮነን ብጭቡጥ ምናልባቶም ፀላእቲ ዝብልዎ ኣብ ትሽዑ ዝነበረ ምንስሓብ ናይ ሓይልታት ምክልኻል ትግራይ ተሃሪሙ ተደሪዒሙ ፀፊዕና መሊስናዮ እኳ እንተበሉ ከምኡ ኣይኮነን። ብወገን ምብራቅ ዝነበረ ምንስሓብ ይኹን ብወገን ከባቢ ኣዲስ ኣበባ ዝነበረ ምንስሓብ እቲ ጉዳይ ብሰላማዊ ዝኾነ መዕለቢ ክንገብረሉ ስለ ዝደሊና እዚ ዘሎ ዕፅዋን እዚ ዘሎ ክባን ከዓ ፍታሕ ክግበረሉ ስለ ዝኾነ ንስኻትኩም ካብቲ ሒዝኩሞ ዘለኹም ናይ ኣምሓራን ናይ ዓፋርን ቦታታት ውፁ ተባሂሎም እዚ ከዓ ብምሉእ ርእሰ ምትእምማን ነቲ ኩሉ ሒዘሞ ዝነበሩ መስዋእቱ ዝኸፈልሉ ከዓ ገዲፎሞ ናብ ትግራይ ተመሊሶም ሓይልታት ምክልኻል ትግራይ በብግዚኡ ከሪእዎ ዝፀንሑ ትዕግስቲ ኣብቲ ዝለዓለ ደረጃታት በፂሑ ህዝብን ሰራዊትን ትግራይ ክሳብ መዓሲና ንሕና ነዚ ዕፅዋ እዚ ክንፅመሞ ኣብ ክንፅመሞ ዘይንኽእል ደረጃ በፂሕና ስለ ዘለና ንሕና ዝኸፈልና ኸፊልና ነዚ ዕፅዋ እዚ ክንፍንጥሶ ኣለና ዝብል ተደጋጋሚ ድፊኢት ክግበር ከም ፅንሐ ከዓ ክንሪኦ ፅንሐና ጉዳይ እዩ። ብካልእ ወገን ከዓ እቶም ፀላእቲ ወይ ቶም ወረርቲ ኣሎ ዝበሃል ኣፅዋራ ምሽማትን ሰራዊት ኣብ ምዕላምን ተዋፊሮም ከም ዝፅንሑ ዝተኸወለ ይኮነን። እቲ ሓደ ፅቡቅ ነገር እንታይ እዩ? ነፍሲ ወከፍ ዝኣተወት ሓንቲ ታንኪ እውን ትፍለጥ ነይራ። ሓንቲ ካላሽን እውን በየን ኣትያ ኣበይ በፂሓ እውን ትፍለጥ። እዚ ሓደ ካብቲ ንህዝብን ሰራዊትን ትግራይ እቲ ዝለዓለ ሓበሬታ ምርካቦም እንታይ ክገብሩ ከም ዝኽእሉ እውን ዝጠፍኦም ኣይኮነን። ካብዚ ብምብጋስ ኢና እምበኣር ሕጂቲ ዛውራይ ዝብል ኣርእስቲ ሂብናዮ ዘለና። እቲ ቅድሚ 2 ዓመት ዝተወልዐ ኩናትን ንነዊሕ እዋናት ዝፀንሐ ማሕጎማ እዩ። ማሕጎማ ስለ ዝተሓጉሙ ከዓ ኣብ ዘለዎ ደው ኢሎም ንሰላም ዘሚሮም ሰላም ኢና ንዘሊ እዚ ጉዳይ እዚ ብሰላም ክፍትሕ ኣለዎ እዚ ጉዳይ እዚ ኩናት ኣይዋፃኣናን እዩ ኩናት ጥፋኣት እዩ እዚ ዕፅዋ እዚ እውን ክንፈትሖ ኢና ረድኤት ከንእቱ ኢና መንገዲ ክንከፍት ኢና ተባሂሉ እውን ክንደይ ዝኣክል ድራማታት ክስራሕ ፀኒሑ ነዚ ዝምልከት እውን ዝነበረና ርእቶን ሓተታን በብግዜኡ ከነቕርብ ከም ፅንሐና ክቡራት ተኸታተልቲ ንባዕልኹም ትምስክርዎ ጉዳይ እዩ። እቲ ሰላም ዝበሃል ዘሎ ሰላም ንኢሳያስ ሰላም ንኣብዪ ኣሕመድ ሕልሚ እዩ። ኣብ ሰላም ክነብሩ ኣይክእሉን እዮም። ምክንያቱ ኣብዪ ኣሕመድ ንገዛ ርእሱ ኣብ ፖለቲካዊ ስልጣን ምስ መፀ ሓደ
كاب عقمون لعل زهون حلم تسكي ميمزي زي حلم زغا أوفردوز زي بحال كاب متأن لعل كني ناس لزو حابي نزي معلبات زي مفتحن مقبار زغينات زي نخي جمر مريزو زغا كتكبرون تغوينو نقص كغوون تغوينو والكملاخي قبارن حداقن أبي تيب أحمد سنتغوينو قدم كدادم هزبن سراويتن تقرأي كدم سسالو إزيتي فلسفنا ناي أبي أحمديو مخنياتو نقص كغوون تغوينو زخوان يقول أب قدمي هزبل هزبي كل يقولون إتي إيه كبل زخيل ديمقراسي زفلت قانسي زفلت مسوعات زخفلة هزب تقرأي كإلا اللو إذا سلت هنا غايتي تنقن من مسأل ناي تخينات مبر ناي جونتا أب حق مغرب وي وراس لز جمرو وي أب سمين نزل نبر السراويت متقعت لز قبر زن بحال نقر زخول زي فاكيو نزغا كدمين مدلوات قرم حد مخنيات قرم نتخينات نمكي أزو بحزو وطبابي أب زن زحرفا ناي أستاد شمنت أواريح قزياوي تخصي ناي دو ناي مبال سممع كساب كنديز أكل قيان شبت بدن كيات كم سنحي كاب هزب عالم استخوه ليكونا زخول زي دراما زخول زي تواسو درست كأخاب إسياسي مبار حجي تخولو مدلوات دهر مكبار لك أبزعلت زي وقحتا ساعة حمشته إتي متكعتي تجمير له وتهدروا كوماند تقرأي كم زغلس هو عبد الله معلتي نتقينا التجمير هم زلن إذا ما خطي حزب تقرأي كم كذا مخطط المخالون إذا قينا تزي أبوسوس جزية دون تدازي هابيلمو صعب ينزل على خون كم زغل حلف النت كاد سكمو بعلو مخالم بوقع قلي زلن إذا قايتي زاورين ولا زلنا مخنياتو كمتي ويا زهرم كاني منافق خوين النزبهال اتقد محجيز وسد وما حقوما اي تقوم من سلزي تقومم كاي حجتي زاوراي زبل قال ابوليتيكاوي مخبعات اتي صوميقي نزقرو وزلو از زاوراي زغا نوي حابزي يكون غزي هذا نجر كنري مخنا تسبيتالو كمتي اقدمنا نبلو زنبرنا ابزخينا زخجمر كله نغلصو زنبرنا از غداي از غداي حزبي ناي شو عتميتي واش دي سميتي وياني ايكونن كم تنساتهم زولوا اتم ويانا زبالو صبصاب غرم سي شدي سميت شو عتميتي زبال حزب تغراي من البا شدي شتي مليون وشو عتميتي مليون هربينو من البا كله ويانا اي نزي كفلطو زي ما قالهم وي انا فلطو عشيش لهم محرافهم كن صعبين خبيتي كوم سلا زغنا خايجتي زاوراي نورو زلنا بزح غزي معغر قال كغبر صنيو بفلاي متخوتا بوغن من قصة عدها له زي سنحي بستفال لي يا خبابيتات بعد دقشو بخباب حمراء والكاية تسنحي قد داي ان دقنا ون اب سمينا ومعرب تسنحي خبابي شرارو بعد من تسنحي قلتات بوغن راما خبابي تسنحي كسابا بستفال لي نايزا رامبسا تسنحي متخوتا هون نقد ميتن ندحريتن نايدا بدابن سراويتن من قصة خاص انفتاتو ابي قلتو خمز خيد نمان نم استخوه لاي بلا زوجينات كمان سموهانو أين أي علتن أين أي ساعة ترينات يفرطنا مغنياتو قبل على سمايات تقرأي سلم نايكوينات دبنا زيتي تو هم سنها خارينة إنه أحد يتسر بمزيو ما يوعك أحد جي شو يبل هالو زي إذا حجي نريز لنا قطعي سلام زبهال مزم كنت تفاش استوان زياتهم سلام زبهال نقر يلن كنت يوم زقور وزلو كينات ننقزار سم نخنو برو تراي أما إذا شحات وتهدرات أتفيكا نقول كها تنبر ناي مدلاي إتي ناي جبنات جبني هذا سبنا هنبر ميت شيح كنت ميت شيح حموشت ميت شيح سراويت نمدفع زقبر زنبر نزلون تقول شجر تقول سعبين نابته هزبي يزمس إذا قد عايز قالك يا حمتي دقاقي من هنقول سنحنا زائتي بيات بالهاجر مرحي اي تعدلتن نعا انا مبتتان ني اتيبيا نمدغا ني اتيبيا ناب داقماوي تيغوز لافيا قسكا زوسد حنساسن مرحي المزيم
ኣብ ኢትዮጵያ ከ ሓደ ኣሕሕ ዝብል ነዚ ጉዳይ ዝከኣልኒ ወይ ክርዳእ ዝኽእል ዝኾነ ይኹን ውልቀ ሰብ ክቕንቀል ኣይከኣለን። ርኢናይ ሰላማዊ ሰልፍታት ኣንጻር ኣብዪ ዝፀንሐ ብተፈላለየ ከባቢታት ክንዕዘቦን ክንሪኦን ፅኒሕና፣ ግን መሰረታዊ ፍታሕ ክመፅእ ኣይከኣለን። እዚ ከኣይቲ ሕጂ ኢትዮጵያ ናይ ምድቓቓ ጉዳይ ሕጂ ከዓ እዚ ወራር እዚ ኣብ ዝጅምረሉ ዘሎ እዋን ልክዕ ዛውራ እዩ። ምክንያቱ ካብ ፀባ ዘይተረኽበስ ካብ ማይ ጨባ ከም ዝበሃል ብትኽክለኛ ዝኾነ ወተሃደራዊ ገምጋም ክርኢ እንተዛ ኮይኑ ኣብ ኩናት ዝዕወት ኩሉ ግዜ ሞራል፣ ኣብ ኩናት ዝዕወት ኩሉ ግዜ ዕላማ፣ ብዝሒ ሰራዊት፣ ብዝሒ ኣፅዋር፣ ብዝሒ ነፈርትን ድሮናትን ኣይኮነን። ከምኡ እንተዝኸውን ክልቲኦም እዚኦም ወረርቲ ኣብቲ ቅድሚ ክልተ ዓመት ዝጀመርዎ ኩናት መቐለ በፂሖም ንሙሉእ ትግራይ ተቆፃፂሮምሉ ኣብ ዝነበሩ ግዜ ህዝቢ ትግራይ ኣብ በረኻታት ሰፊሩ ደባይን ተንቀሳቀስን ኩናት ኣካይዱ። ከምቲ ዝበልዎ ከዓ ሓመድ ልሒስና ክንትስእ ዝበልዎ ሓመድ ልሒሶም ተስኦም ከዓ ቦታታት ከተማታቶም ተቆፃፂሮም መንግስቶም ከዓ መሊሶም። ስለዚ ክዕወቱ ዝኽእሉ ነሮም ተዝኾኑ ሽዑ ምተዓወቱ ኣብቲ ሓደ ወገን እውን እቲ ዓይነት ናይ ሰራዊት እንታይ መስል ኣሎ ሕጂ እቲ ሽዑ ዝነበረ ሰራዊት ክ እንታይ መስል ነይሩ። እዚ እውን ብትኽክለኛ ዝኾነ ገምጋም ጌርካ እንድሕር ተራእዩ ናይ ሰማይን መሬትን ፍልል ኣለዎ። እቲ ሽዑ ዝነበረ ሰራዊት ብውሕዱ ናይ ኣስታት 20 ዓመት ናይ ኩናት ተመክሮ ዝነበሮ ናይ ምክልኻልን ምጥቃዕን ተመክሮ ዝነበሮ ኣብ ድፍዓት ዝሰፈረ ኩናት ዝፈልጥ ተፀዋርነት ዝነበሮ ሰራዊት ናይ ጥሜትን ናይ ማይ ፅምእን ናይ ካልእን ኩሉ ተኽእሎታት ዝነበሮ ናይ ተኽሲ ክእለት ዝነበሮ ናይ ከቢድ ብረት ምልከት ዝነበሮ መራሕቲ ብቑዓት መራሕቲ ዝነበርዎ ሰራዊት ይጠፍዩ። እዚ ኩሉ ዝተኸያደ ናይ ዓመትን ፈረቓን ብዘይ ምቁራፅ ዝተኸያደ ኩናት እቲ ኩሉ ኢትዮጵያ ንነዊሕ ዓመታት ዝሃነፀቶ ምኩር ሰራዊት ከሲራት እያ። ሕጂ ብእኽብካብ ጌርካ ብፋኖ ጌርካ ብምልሻ ናይ ኣምሓራ ጌርካ ኩናት ዝተኣከበ ሰራዊት እንተተኣከበ ዝተኸመረ ኣፅዋር እተተኸመረ ድሮናት እንተመፃ ነፈርቲ እንተዘንብያ ሄሊኮፕተራት እንተመፃ ነቲ ዕላማ ሒዙ ዝዋጋእ ዘሎ ህዝቢ ትግራይ ክስዕርዎ ኣይክእሉን እዮም። እዚ ትማሊ ዝበልናዮ ሕጂ እውን ንደግሞ ዘለና ጉዳይ እዩ። እዚ ከዓ ናይ ቀንጠብጠብ ጉዳይ እዩ። እታ ክርቢት ብቀንጠብጠብ ተሸርጢታ ናብቶም ዝሸርጠጥዋ ክትመለስ ምዃና ሕጂ እውን ኣለና ሚድያ ቲቪ ብምሉእ ርእሰ ምትእምማን ደጊምና ደጋጊምና ንምሉእ ህዝቢ ኤርትራ ብፍላይ ክነግር ንደሊ እዚ ስምዒት ኣይኮነን፣ እዚ ሕልሚ ኣይኮነን፣ እዚ ሚስ ካልኩሌሽን ኣይኮነን። እዚ እቲ ሓቀኛ ዝኾነ ካልኩሌሽን ንምሉእ ህዝቢ ኤርትራ ክነግር ንደሊ። ስለዚ ዝኸበርካ ህዝቢ ኤርትራ ሕጂ እውን ሓንሳብ ናይ መወዳእታን ረሃዋ ክትረክብ እቲ ንነዊሕ ዓመታት ንዕ 30 ዓመት ፀቂት እኳ ዘሎ መጥሓን ክእለ እንተኮይኑ እዚ ሓደገኛ ኣርሜን እዚ ኣብዚ ኩናት እዚ ተሳዒሩ ክወፅእ ጥራይ ዘለዎ። እዚ ከዓ ልክዕ ዘይተፃሕፈ ኣይኮንና ነንብብ ዘለና ዝተፃሕፈ እዩ፣ ዝተወቀጠ እዩ፣ ድሙቕ ዝኾነ ቀለም እዩ። ነፍሲ ወከፍ ህዝቢ ኤርትራ ክትፈልጦ ዝግባእካ ጉዳይ እዩ። ምናልባት ሕጂ ኣይበለናን ዶ ተጀሚራ ኣለዛ ኮይና እዚ ሕጂ ወያነ ኣኺልዎን እዩ ወያነ ጠፊኣ ህዝቢ ትግራይ ጠፊኡ ወኢልኹም ዝበሃል ጉዳይ ናይ ዘይበሰሉ ሰባት መዝሙራት ክንሰምዕ ንኽእል ኢና። እቲ ብስል ኩነታት ግን ካብኡ ዝተፈለየ ምዃኑ ሙሉእ ህዝቢ ኤርትራ ክትፈልጦ ይግባአካ። ኣታ ተጣቃዕ ዘለኻ እስያስ ይፅንሓልና እናበልካ ትስዕስዕ ዘለኻ ስእሊ እስያስ ተሰኪምክን ትኸዳ ዘለኹም ስእሊ እስያስ ከም ክርስቶስ ጌርኩም እናተሳለምኩም ትኸዱ ዘለኹም እቲ ወይልኹም ዝበሃል ንዓኹም እዩ። ምክንያቱ እቲ ዝተፀጋዕኩም እምኒ ክጠልመኩም እዩ፣ መፀጊዒ የብልኩምን። እዚ ሓደ ካብቲ ነፍሲ ወከፍ ኤርትራዊ ኣብዚ ኩናት እዚ ክወስዶ ዝግብኦ መርገፅን ዘለዎ ኣረኣያን እዩ። እዚ እቲ ጭቡጥ ኩነታት ካብዚ ሓሊፍካ ተሪፍካ ግን ኣብ ሰማይ ዝተፃወደ ኣፅዋር ይኹን ኣብ መሬት ዝተፃወደ ኣፅዋር ነቲ ዕላማ ተሰኪሙ ዝዋጋእ ዘሎ ክስዕሮ ኣይክኢልን እዩ። እዚ ሓደ ካብቲ ጭቡጥ ነገር ንሕና ንገዛ ርእስና ህዝቢ ኤርትራ በዚ ከምዚ ዝኣመሰለ ሓዊን ሓሊፍና። ምናልባት እዚ ወለዶ እዚ ክርስዖ ክእል እዩ።
እዚ ወዲ 30 ዓመት ዘሎ እዚ ወዲ 40 ዓመት ዘሎ ሕጂ ዝወለደ እዚ ብዙሕ ኣስተንትኖ ብዙሕ ዝኾነ ዝኽርታት ክህሉ ኣይክእልን እዩ። ብኡ ተለብሊብና ስለ ዝሓለፍና ግን ሓደ ክንዲ 10 ኮይኑ ስለ ዝተዋግአ ኤርትራዊ ነቲ ኣዝዩ ኣብ ጸላም ኣፍሪካ ዝዓብየ ሓይሊ ዝነበሩ ክሳብ ኣስናኑ ዝዓጠቐ መንግስቲ ኢትዮጵያ መንግስቲ ደርጊ ስዒርናዮ ኢና። ብዝሒ ተተኮስቲ ኣይነበረናን፣ ብዝሒ ሰራዊት ኣይነበረናን፣ ስንቂ ኣይነበረናን። እዚ ኩሉ እዚ ግን ዕላማ ስለ ዝሓዘ ህዝቢ ኤርትራ ነቲ ሓያል ዝበሃል ዝነበረ ስዒርዎ ትማሊ ሕጂ እውን ልክ እቲ ዕላማ ሒዙ ዝዋጋእ ዘሎ ኣብ መሬቱ ኣብ ገዝኡ ዝኸፈለ ከፊ ኢሉ ክዕወት ምዃኑ ደጋጊምና ንነግር ኣለና። ምክንያቱ ኣብ ውሻጣኻ ዝመፀካ ኣብ ገዛኻ ዝመፀካ ካብ ገዛኻ ክውፃካ ንብረትካ ክወስድ ክዝርፍ ፋብሪካኻ ክዕኑ ደቂ ኣንስትዮኻ ክዕምስ ሰበይትኻ ክዕምስ ዝመፀ ምስያፍ እዩ። ህዝቢ ትግራይ ከዓ መስዋእት ይኸፍል ኣሎ፣ ይስየፍ ኣሎ። ምእንቲ እዚ ጉዳይ እዚ ምእንቲ ክብርታት ኢሉ ክስየፍ ድሉ ዝኾነ ህዝቢ ብምንም ተኣምር ተሳዒሩ መደምደምታ ክግበረሉ ኣይክእልን እዩ። እዚ ጉዳይ እዚ ከምቲ ብዙሕ ግዜ ንብሎ ጉዳይ ናይ ታሚል ታይገርስ ኣይኮነን፣ ጉዳይ ናይ ካልኦት ቅልቅል ኢሎም ዝጠፍኡ ናይ ኩርዳውያን ኣይኮነን፣ ጉዳይ ናይ ህዝቢ ናይ 6-7 ሚሊዮን ህዝቢ ጉዳይ ስለ ዝኾነ ረጊፅካን ደምሲስካን ሓንሳብ ኣሳሪርካዮ ዝኽየድ ከም ዘይኮነ ሕጂን ደጋጊምና ክንገልፅ ንደሊ። እምበኣር እዚ ሕጂ ትማል ዝሓለፈ ማሓጎማ ኣይጠቐሞምን። ሕጂ ዛውራ ይመፅእ ኣሎ። ምናልባት ቅርፂ ናይቲ ኩናት ኣብዚ እዋን ዝኮይንካ ክትሪኦ ከለካ ገምጋም ክትወስደሉ ብየን ክመፅእ ይፅባሕ ትብለሉ ጉዳይ ኣይኮነን፣ እቶም ፈለጥቱ ይፈልጥዎ። ብሓፈሻ ግን እቲ ናይ ክባ ኩናት ብዝለዓለ ደረጃ ክቕፅል ተኽእሎታት ከም ዘሎ እውን ገምጋም ኣለና። ሕጂ ብወገን ደቡብ ብወገን ቆቦ ብዝተፈላለየ ከባቢ ዓላማጣ ኣሎ እቲ ኩናት ፅባሕ ንግሆ እውን ምናልባት ብምዕራብ ትግራይ እውን ኣዝዩ ሰፊሕ መጥቃዕቲ ክካየድ ይኽእል። ንሽረ እንዳስላሴ ዝቕንዐ ኩሉ ክእል ኸውን ከምኡውን ብኣብ ዓላ ካብ ዓፋር ክልል ከዓ ዝብገስ ንወገን መቐለ ዝኣትውን ክህሉ ክእል ኸውን እቲ ዝዓበየ ስፍሓት ዘለዎ ቦታ ከዓ ካብ ከባቢ ኦም ሓጀር ክሳብ ከባቢ ኢሮብ ዘሎ ከባቢታት እውን ኣብዚ እውን መንግስቲ ዓድሃሎ ሰራዊቱ ምስ ፋኖ ኣዛሚዱ በዚ እውን ሓድሽ መጥቃዕቲ ንመቐለ ወይ ንዓዲግራት ከካይድ ከም ዝኽእል ገምገም ኣለና። ብዝኾነ ይኹን መንገዲ ግን ወላ ሕጂ ከምዚ ዝኣመሰለ ጸላት በዚሖም ክበብ ክበባቸው እንተተባህለ እቲ በዓል ዕላማ ኣብ ፀባብ መንቀራቕሮ ኮይኑ ነዚኣቶም ወረት ክስዕሮም ምዃኑ ደጊምና ደጋጊምና ዘለና ርእቶን ዘለና ገምጋምን ንሙሉእ ህዝቢ ትግራይን ንሙሉእ ህዝቢ ኤርትራን ክንገልፅ ንደሊ። እዚ እዩ እቲ ኣብ ከውሒ ተፀጊዑ ዝዋጋእ ዘሎ ኣብታ ገዝ ኮይኑ ብታ ገበሉ ኮይኑ ዝዋጋእ ዘሎ በዓል ዕላማ በታሒዝዋ ዘሎ ካላሽን ነቲ ኩሉ ኣፅዋር ነቲ ኩሉ ሰራዊትን ክስዕሮ ምዃኑ ከዓ ደጋጊምና ንገልፅ። ኣብ ዝሓለፈ እዋን ብዙሕ ግዜ ክንገልፆ ዝፀናሕና ክብለጠቕ ኣበይ በፂሕ እዩ፣ ብኸመይ ክኸይድ ፀኒሕ እዩ፣ እንታይ በፂሕ ኣሎ፣ ሕጂ ኣበይ ናይ ደረጃ በፂሕ ኣሎ ገምጋም ምውሳድ ብዙሕ ከቢዳ ይነበረ። ሰላም ዝበሃል ከዓ ምናልባት መንግስቲ ትግራይ እቲ ናይ ሰላም ጉዕዞ ኣበይ ገፁ ይኸይድ ከም ዝነበረ ኣፀቢቆም በዕሎም ዝፈልጥዎ ዝነበሩን ዝከታተልዎ ዝነበሩን ጉዳይ እዩ። ካብቲ ኣብ ሶሻል ሚድያ ዝሰማዕናዮ ዓበይቲ ካልኦት ምስጢራት እውን እቲ መንግስቲ ክህልዎ ከም ዝኽእል ገምጋምና ዝለዓለ እዩ። ደጋጊምና ክንብሎ ዝፀናሕና ከዓ እቲ ኩሉ ግዜ መንሽሮ ናይ ዝቐርን ኣፍሪካ፣ መንሽሮ ናይ ኤርትራ፣ መንሽሮ ናይ ትግራይ፣ መንሽሮ ናይ ኢትዮጵያ ኮይኑ ዘሎ ነዚ ኩናት እዚ ብባረኮት ዝጀመሮ ጋኔ ንዓድሃሎ ከይተኣልየ ሰላም ኣብ ኤርትራ ሰላም ኣብ ቀርን ኣፍሪካ ከዓ የለ። ምእላይ ናይዚ ጋኔን ዝምበኣር ይፅንሓለይ ዘይበሃል ዕዮ ገዛ ምዃኑ ደጋጊምና ከነስምረሉ ንደሊ። እዚ ከኣቲ ዛውራይ ንብሎ ዘለና ብዘካ ኩናት ካልእ መንገዲ የብሎምን። ኣበይ ከኣትዎ ሰላም እንድሕሪ ኮይኑ እዚ ጉዳይ እዚ ብሰላማዊ መንገዲ ክፍታሕ እንድሕሪ ኮይኑ ዋላ ትግራይ እውን ከም ሃገር መጠን እንድሕሪ ክትከውን ኮይና ብዙሕ ግዜ ከዓ ክዝረብ ፀኒሕ እዩ። ኣዝዩ መደናገሪ ትግራይ ከም ሃገር መጠን ክትከውን
ፍቓድ ክንህብ ኢና ኢሎም ዕፅዋ ዝኽሉ ዘሎ ፍቓድ ክንህብ ኢና ነዳዲ ካኣቱ ካልእ ዝተፈላለየ ክብልዎ ዝፅንሑ ጉዳያት ብዛዕባ ትግራይ ኣዝዩ መናወራ እዩ። ብዙሕ ጉዳይ ካብቲ ሓደ ዓብ ተዋስኦ ዝሰርሕዎ ከዓ እንታይ እዩ? ኣብዪ ኣሕመድን እስያስን ተጣሊሞም ተባኢሶም ኣብ ሚድያታት ኣብ ደገ ከይተረፈ ናይ ህግደፍ ኣብዪ ኣሕመድ ጠሊምና፣ እዚ ኸዳዕ፣ እዚ ውርደተኛ፣ እዚ ንዝበላዓሉ ፃሕሊ ዝሰብር ተባሂሉ ብደገፍቲ ናይ ህግደፍ ክዝረብ ፀንሐ ጉዳይ እዩ። እዚ ኩሉ እዚ ግን እንታይ እዩ? ፌክ እዩ። ተዋስኦ ምዃኑ ከዓ ብዙሕ ግዜ ክገልፀሉ ፀኒሕና ክበኣሶ ኣይክእሉን እዮም። ብዕላማ ግን ነቲ ሚድያታት ንምብሓትን ንምድንጋርን ብፍላይ ከዓ ንህዝቢ ትግራይ ኣብ ውሽጢ ናብ ደገን ንምድንጋር ሓደ ጉቡይ ምስሊ ጉቡይ ስእሊ ንምሃብ እዩ። ተባኢሶም ሕጂ በቃ ሕቆን ከብድን ኮይኖም የለን ዲፕሎማስያዊ ዝምድናታት ተቋሪፁ በረራታት እውን ካብ ኣዲስ ኣበባ ንስመራ ዝነበረ ኣብ ምቁራፅ ገፅ ዝኸይድ ዘሎ ትኽብርታትን ወሲኹ ኤርትራውያን ካብ ኢትዮጵያ ይውፁ ካብ ኣዲስ ኣበባ ይውፁ ባህል ኣሎ። ብዙሓት ናይ ስልያ ዝነበሩ ተዋፊሮም ዝነበሩ በቢ ዘለዎ ህደኑ ኣለው ካብ ሆቴል ተታሒዞም ክንዚ ተቀቲሎም ዝበሃል እዚ ኩሉ እዚ ተዋሶ እዩ። እዚ ኩሉ እዚ ፊልም እዩ፣ ሕብራዊ ፊልም፣ ተንቀሳቀሲ ፊልም እዩ። ምክንያቱ ንምድህላል ዝግበር ዝነበረ ጉዳይ ተዘይ ኮይኑ ክልቲኦም እዚኦም ዝፈረምዎ ጉዳይ ስለዝነበረ ኣብዚ ኮይና እዚ ከዓ ብሓንሳብ ንክዕወጡ ወይ ብሓንሳብ ንክጠፍኡ ቃል ኪዳን ኣሲሮም እዩ። ሕጂ ግን ምዕዋት ዝበሃል ስለዝየለ ሕጂ ከምዚ ንጠቕሶ ዘለና ዛውራ እዩ። ካልኣይ መሓጎማ ሓንሳብና ሓዋሩን ከቃብፆም ምዃኑ ከዓ ምንም ጥርጥር የብልና። እዚ እቲ ዘለና ጉዳይ ስምዒት ከይሓወስኩ ካብቲ ዘሎ ኩነታት ብትክክለኛ ዝኾነ ኣንቢቤ ምስ ተመክሮን ምስ ካልእን ብምዝማት ዘቕርቦ ዘለኹ እዚ ምናልባት ናይ ቁርብ ግዜ ጉዳይ ስለ ዝኾነ እዚ ዛውራይ ዝብል ኣርእስቲ ናይ ሎም መዓልቲ ግን ፅባሕ ንጎ ክዝክርዎ እንታይ ማለት ዛውራይ ተባሂሉ ዝነበረ ከምቲ ኣብ መጀመርታ እዚ ኮይናት እዚ ክጅመር ከሎ ንማዕፂት ትውሕጢ እያ እሞ ምውፃእ ክፋእክ ዝበልናዮ ኣስሚርኩም ከዓ ብዙሓት ሰባት ክድውሉልና ዝፀናሕኩም ሕጂ እውን እዛ ዛውራይ ትብል ከም ቃል መጠን ኣስሚርኩም ክትሕዙልናን ፅባሕ ንጎ እውን ሓንቲ መፈራረዲት ክትኮነና በዛ ኣጋጣሚ እዚ ደጋጊሚ ክዘኻኽር ዘሊ እምበኣር ከስ ካብ ቀረባ ርሕኹን ነዚ መደባ ዝትከታተሉ ዘለኹም ክቡራት ኤርትራውያን ፈተውትን ዘለናየ ግዜ ኣዝዩ ተኣፋፊ እዩ። ናይ ቃልስን ናይ ተስፋን ስለ ዝኾነ ከ ከምቲ ኩሉ ግዜ ንብሎ እንቕርቦም መደባት ላይክ ሽር እናበልኩም ናብ ኩሉ ህዝቢ ኤርትራ ንክበፅሕ ምትሕባርኩም ኣይፈለየና። ከምኡ ነዚ ቻነል ዝሓደስቲ ዝኾንኩም ኤርትራውያንን ፈተውትን እዚ ትሕዝቶ እዚ ብእዋኑ ኣብ ሰዓት ንክበፅሓኩም ሳብስክራይብ ብምግባር ስድራ ቤታዊ ምትሕባርኩም ኣይፈለየና እናበልና ንሎም መዓልቲ ዘቕረብክዎ ዛውራይ ዝብል ኣገዳሲ ኣርእስቲ ኣብዚ ወዲእ ኣለኹ። ክሳብ ኣብዚ ከዓ ብህድኣት ስለዝተኸታተልኩምኒ ብልቢ ኣመስግን። ካልእ ግዜ ብተመሳሳሊ ትሕዝቶ ክሳብ ንረኸብ ከዓ ኣብዚ ዘለኹሞ ሰላም።